ብዘይ ገለ ነዳድን ቻርጅን እትንቃሳቐስ ማኪና ዝመሃዘ ማክስዌል ቺኮምቡሶ ከቢድ ሕማም ኣጓኒፍዎ ኣብ ጻዕረ ሞት ከም ዘለው በቲ ፕሬዝደንት ተገሊጹ ጸኒሑ እዩ። ድሕሪ ሓደ ወርሒ ድማ ማክስዌል እንደገና ናብ ሙሉእ ጥዕንኡ ተመሊሱ እዩ። ኣብ ቀረባ ግዜ እውን ናብ ቻይና በጺሑ መጺኡ እዩ። ተማሂዙ ተወደአን ናብ ስራሕ ንኽኣቱ ንእሽተይ ተሪፍዎ ዝነበረ እቲ ናይ ማኪና ፋብሪካ ግና ስራሕ ጠጠው ኣቢሉ እዩ። ኣብዚ ዙርያ ርእይቶኦም ዝሃቡ ናይቲ ትካል ስራሕ ፈጻሚ ትጽቢት ዘይተገብረሉን መድከማይን ኮይኑ ግና ሓያል ጥቕሚ ዘረክብ መረዳእታ ዕላው ገይሮም እዮም። ኣቐዲመ ሰላምታይ እናቕረብኩ ኣብ ናይ ሎማዓንቲ መደብና ኣብዛ ማኪና ዝመሃዘ ማክስዌል ቺኮምቡሶን ኣብቲ ናይቲ ማኪና ትካል ዙርያ ብዝበጽሐ ደውታን ገለ ሓቅታት ሒዘልኩም መጽ ኣለኹ። ላይክን ሸርን ብምግባር ናብ ኩሉ ንክባጻሕ ደገፍኩም ኣይፈለየኒ ክብል ፈቱ ናብቲ መደብ ክወስደኩም። This is the first car in the world that has got unlimited driving range, meaning to say you don't have to recharge it. It uses a radio frequency to generate energy. ማክስዌል ቺኮምቡሶ ብናይ ዓለምና ናጻ ግብኣት ብፍሪ ኢነርጂ ትንቀሳቐስ ማኪና ሰሪሑ ብዛዕባ ውፅኢታውነታ መረጋገፂ ድሕሪ ምርካቡ ከቢድ ሕማምን ናይ ጥዕና ጸገምን ኣጋጢምዎ እዩ። ኣብቲ ናይቲ ፕሬዝደንት መንበሪ ገዛ ሓለዋ እናተገብረሉ ከም ዝጸንሐ እውን ተገሊጹ እዩ። ኣብቲ ሰዓት ነዚ ጸብጻብ ዕላው ዝገበሩ ኣካላት ማክስዌል ብናይ ዚምባብዌ ድሕንነት ሰባት ናብቲ ቤተ መንግስቲ እተወሰደሉ ኣብ ገጠር ትነብር ዘላ ወላዲት ታዲኡ ረኺብዋን ትምለስን ኣብ ርእሲኡ ኣካላዊ መጥቃዕቲ ንከብጽሑ ተዳለዉ ናይ ወጻኢ ሓይልታት ከም ዘለው ስለ ዝፈለጥና ኢና ክብሉ ገሊጾም እዮም። ናይቲ ቅትለት ፈጸምቲ ኣባላት ድማ ነቲ ፓንተንት ዓዲጎም ወይ ምስ ተባህሉ ትካላት ረኽቢ ዝነበሮም ምዃኑ ኣብ ልዕሊ ማክስዌል መጺኡ ዝነበረ ሓደጋ ግልጽ ገይሩ ዘርኢ እዩ። ማክስዌል ኣብ ቤተ መንግስቲ ኣብ ዝነበረሉ ሰዓት እውን ካብ ሚድያ ይኹን ካብ ሰብ ተኸዊሉ ንነዊሕ ግዜ ድሕሪ ምጽንሑ ሃንደበት ናብ ቻይና ከም ዘምርሐ ተሰሚዑ እዩ። ናይ ማክስዌል ናይ ቻይና ጉዕዞ ሕውሱስ ዝበለ ናይ ተስፋን ናይ ስጋት ስምዒትን ፈጢሩ እኳ ተጸንሐ ናይ ብዙሓት ሰባት ስጋት ግና ነቲ ቴክኖሎጂ ከይሰርቅዎ ካብ ዝብል ፍርሕ ተላዕለ እዩ ነይሩ። እቶም ተረፉ ድማ ብተግባር ተፈተነት እታ ናይ ፈለማ ማኪኑ ቦዲን ካልኦት ኣካላታ ንምምሃዝ ተሓባበሮ ናይ ቻይና ካምፓኒ ኣታሊሉ ነቲ ፓንተንት ከይዕድጎ ዝብል እዩ ነይሩ። ማክስዌል ግና ኣብቲ ሰዓት በታ ናይታ ሃገር ፕሬዝደንት ቀንዲ ስፖንሰርነት ናተሃንጻ ዝርከብ እቲ ፋብሪካ ስርሑ እናቐጸለ እዩ ነይሩ። ናይቲ ፋብሪካ ፈጻሚ ስራሕ እውን ማክስዌል ብዛዕባ ናብ ቻይና ምኻዱ ዝሃብዎ ትንተና ቻይናውያን ዚምባብዌ ኣብ ፈተና እንኮላ ኣብ ጎኖም ከም ዝነበረት ብምግላጽ እዩ። ንሳቶም ነዚኣቶም ፈተናታትን ተሓልፉ ነቶም ቁልፊ ዝኾኑ ምህዞታቶም መሳርሕታት ካብ ካልኦት ሃገራት ንዘይምጥቃም ተኻኣሎም ፈጺሞም እዮም። ኣብዚ ሕጂ ቻይናውያን ንብዙሓት ኢንዱስትሪኦም ናይ ወጻኢ ሃገራት መሳርሒ ስለ ዘይጽበዩ ናይ ምህርቲ ምቁርራጽ ኣይረአን እዩ። ካብዚ መንጽር እውን ንሕና ካብ ቻይና እንወስዶ ብዙሕ ተመክሮ ኣሎ ይክብሉ ገሊጾም እዮም። ማክስዌል እውን እንተኾነ ዚምባብዌ ካብ ቻይና እትፍለየሉ ብዙሕ ጉዳይ ኣሎ ክብል ገሊጹ እዩ። ቻይና ከም ዚምባብዌ ንናይ ሓይሊ ፍልፍል ዘገልግሉ እኹል መዓድን የብላን እዩ። ዚምባብዌ ግና ምስ ናይ ሓይሊ ፍልፍል ተረኸቡን በቶም ኣዝዮም ወሰንቲ ዝኾኑ ናይ ሓይሊ መዓድናት እትፍለጥን 6 ዓይነት መዓድን ዝወነነት ክትኮን እንኮላ ናይዚኣቶም ይኹን ናይ ካልኦት መዓድን ተፈጥሮኦም ካብ ዓቐን ንላዕሊ እዩ። እቲ መስደመም ግና ነቲ ናይ ፋብሪካ ህንጸት ዝውዕል ቸሜንቶ ካብ ወጻኢ እናተዓደገ ዝመጽእ ብምዃኑ ብናይ ኣቕርቦት ሕፅረት ኢሉ እውን ዓቕሚ ምናስ ነቲ ህንጸት ብልዑል ደረጃ ንኽጓተት ገይርዎ እዩ። እዚኣቶም ጥረ ኣቕሓ ናብ ጠቓሚ ስራሕቲ ክንልውጦም ዝኽኣልና ድማ ካብ ቻይና እዩ። ቻይና ነዚ መፍትሒ ብሕታዊት መሳርሒት ነያ ብምባል ማክስዌል ርእይቱ ሂቡ እዩ። ማክስዌል ነዚ ዝበለሉ ብዘይገለ ምኽንያት ኣይኮነን። ዚምባብዌ ኣብ ናይ ሮበርት ሙጋቤ ግዜ ናይ መሬት ፖሊሲኣ ብምምሕያሽ ብናይ ምዕራባውያን ካምፓኒ ውሽጢ ተታሒዞም ዝነበሩ 80 ካብ ሚእቲ ዝኸውን ናይቲ ሃገር ናይ ማሕረስ መሬት ንናይ ዚምባብዌ ሓረስቶት ኣብ ዝዓደልዎ ግዜ ካብ ጸዓዱ ብዘይ ኣግባብ መሬት ሓዲግኩም ብዝብል ምኽንያት ካብ በብቦትኡ ናይ የዕራብ መንግስትን ናይ ሓገዝ ትካላትን ሓዊሱ ከም IMF ወይ እውን ወርልድ ባንክ ትካላት ከይተረፉ በቲ ዘስዕብዎ ናይ ንግዲ ይኹን ናይ ገንዘብ ማዕቐብ ተላዕለ ኣብታ ሃገር ይኹን ህዝባ ልዑል ዝኾነ ናይ ኢኮኖሚ ጽዕንቶ ተፈጢሩ ነይሩ እዩ። ኣብዚ ሰዓት መንግስቲ ይኹን እቲ ሓረስታይ ዘፍረይዎ ምህርቲ ዝሸጡሉ ዕዳጋ ስለ ዝሰኣኑ ናይቲ ሃገር ኢኮኖሚ ተራእዩ ብዘይፈልጥ መልክዑ ኣንቆልቂሉ እዩ። ኣብቲ ሰዓት ናይቲ ሃገር ገንዘብ ኖቱ እውን ከም ስሩዕ ወረቐት ዳርጋ ተቖፂሩ እዩ። ምዕራባውያንን ኣሜሪካውያንን እቲ ማዕቐብ ኣብ ልዕሊ ሙጋቤን መንግስቶምን ዘነጻጸረ እዩ ዝብል ናይ ሕሶት ፕሮፓጋንዳ ደጋጊሞም ብምንዛሕ ኣብታ ሃገር ናዕቢ ተፈጢሩ እቲ ህዝቢ ናብ ዓመፅ ኣትዩ እቲ ሃገር ናብ ሁከት ውሽጢ ንኽትኣቱ ፈቲኖም እኳ እንተነበሩ ከምቲ ዝሓሰብዎ ግና ኣይኮነሎምን።
እቲ ህዝቢ እውን ኣብ ጎኒ ሙጋቤ ተሰሊፉ እዩ እቶም ምዕራባውያን ዝሓሰብዎ እኳ ተዘይኮነሎም እቲ ማዕቐብ ግና ናይቶም ዚምባብዌያን ህይወት ጎዲእዎ ጸኒሑ እዩ እቲ ዘደንቕ ግና ኣሜሪካ ትኹን ምዕራባውያን ቀጺሉ እውን ንዓኣቶም ንምግልጋል ተመስረታ ትካላት ድሕሪ ሮበርት ሙጋቤ ብናይ ህዝቢ መረጻ ሓድሽ መንግስቲ ድሕሪ ምድያቡ እቲ መረጻ ተኣማንነት ኣይነበሮም ብዝብል እቲ ማዕቐብ ንኽቕጽል ገይሮምዎ እዮም ኮይኑ ግና ኣብ ናይ ሙጋቤ ግዜ ይኹን ካብኡ ንድሓር ንዚምባብዌ ኣብ ጎኒ ከለኹ ብምባል ብናይ ሰብኣዊ ሓገዛት ምኽንያት መግብን መድሓኒትን ብምቕራብ ቀጺሉ እውን ኣብ ጎኒ ሙጋቤ ጠጠው ብምባል ነቶም ዕዳጋታታ ንዚምባብዌ ክፉት ብምግባር ኣብታ ሃገር ውሽጢ ዝነበረ ዘይምርግጋእ ንክሓውም ምግባር ልዑል እጃም ዝገበረት ናይ ሕማቕ ግዜ ሓጋዚቶም ቻይና እያ ነይራ ቻይና ንሙጋቤ ኣለኹ ብዝበለቶ ሰዓት እውን ምዕራባውያን ቻይና ናይ ዚምባብዌ ምህርቲ ትሰርቃላ እናበሉ ናይ ሕሶት ፕሮፓጋንዳ ብምንዛሕ ሓለይቲ ክመስሉ ጽዒሮም እዮም ቻይና ግና ንዓኦም እትሰምዓሉ እዝኒ ኣይነበራን እዩ ኣብቲ ሰዓት ብዙሓት መሰረተ ልምዓት እውን ሃኒፃያ ማክስዌል እውን ንቻይና ከም መሳርሕቲ ገይሩ ዝመረፃ ነዚኣቶም ኩሎም ታሪኻዊ ምሕዝነት ኣብ ግምት ውሽጢ ብምእታው ክኸውን እንከሎ ኣብዚ ሕጂ ዚምባብዌ ከም መብዛሕትአን ኣፍሪቃ ሃገራት ረኽብታታ ኣብ ምስፍሕፋሕ ትርከብ ሃገር እያ ካብ ኤውሮጳ ወፃእ ምስ ሩስያ ይኹን ምስ ምዕራብ ሃገራት ቀጺሉ እውን ምስ ህንዲ ጽንኩር ዝኾነ ርክብ ብምፍጣር እቲ ተሃስዩ ዝነበረ ኢኮኖሚኣ ካብ ምልዓል ሓሊፉ ኣብ ጽንኩር መሰረት ጠጠው ንኽብል ጌራቶ እያ ከምቲ ምዕራባውያን ዝሓሰብዎ እንተዝኸውን ነዚ ማኪና ንምስራሕ ዘደሊ ፋብሪካ ንምህናጽ እቲ ፕሬዚደንት ኣብ ሚድያ 3 ሚልዮን ይትረፍክ ብጀት ናይቲ ጠመይ ህዝቢ ሕቶን ከይመለሰ ክጸንሕ ክገብሮ ነይሩ እዩ እቲ ሓቂ ግና ዚምባብዌ ኣብ ናይ ማዕቐብ ሰዓት ካብ ሃገሮም ተሰደዱ ብዙሓት ምሁራን ሓይልታታ ከም ማክስዌል ዝዓይነቶም ናይ ፈጠራ ሰብ ሞያ ኢሉ እውን ዓቕሚ ዘለዎም ዜጋታት ናብ ሃገሮም ክኣትዉ ጌራያ ማክስዌል ኣብ ቀረባ ግዜ ናብ ቻይና ተጓዒዙን ነቲ ዝኸደሉ ዓላማ ኣሳኺዑን ድሕሪ ሓደ ወርሒ ጻንሒት ናብ ሃገሩ እንትምለስ ተሰሚዑ እዩ ማክስዌል ናብ ሃገሩ ድሕሪ ምእታዉ ናይ ሚድያ ዋላ እኳ ተዘይወፀ ብዋትሳፕ ገጽ ምስ ጋዜጠኛ ኣብ ዝነበሮ ጻንሒት ነዚኣቶም ሓቅታት ገሊጹ እዩ እዚኣ ወፃእ ዘይብላ ማኪና ናብ ዕዳጋ ክሳብ ትቐርብ እውን ትዕግስቲ ከም ዝሓትት ተዛሪቡ እዩ እዚ ፕሮጀክት ናብ መሬት ክሳብ ዝወርድ ልዕሊ ፍርቂ ዕድሚኡ ከም ዝወሰደሉን ህይወቱ ከስእንዎ ክሳብ ዝኽእሉ ኣጋጣሚታት በፂሑ ከም ዝነበረ ገሊጹ እዩ ብውልቀይ ብዙሕ መስዋዕቲ ዋላ እኳ እንተኸፈልኩ ኣብዚ ሕጂ ግና ናይ ዝምህዞ በዓል ዋና ይኹን ናይቲ ቴክኖሎጂ ተጠቃሚ ናይ ዚምባብዌ ህዝቢ ንክኸውን ገይሮዮ ክብል ተዛሪቡ እዩ ብሓቂ እውን እዚ ጉዳይ ናይ ብዙሓት ኣፍሪቃውያን ልቢ ተንከፈን ልዑል ናይ ምንቅቃሕ ዓቕሚ ክፈጥር ዘኽኣለ እዩ ኣብዚ ሕጂ እውን ናይቲ ፕሮጀክት ይኹን ናይቲ ምህዞ ጉዳይ ናብ ልዑል ደረጃ በፂሑ እዩ ማክስዌል እውን ኣብዚ ሕጂ ሰዓት ንሃትና እቲ ዓብ ዓወት እዚ ፋብሪካ ብጭቡጥ ምህናን ኣፍሪቃ ትኽእል እያ ካብ ዝብል ብኢል ሓሊፉ ካብ ናይ ሃገርና ኣቑሑት ተጠቂምና መተኣማመኒ ዝኾነ ምህርቲ ተፍሪና ብተመጣጣኒ ዋጋ ክነቕርብ ኢና ክብል ገሊጹ እዩ ማክስዌል ኣስዒቡ እውን ኣብዚ ጎና ጎኒ ብዙሓት ኣፍሪቃውያን ምህዞታት ንኽፈጥሩ ኣብ ምብርትታዕ ዓብ እጃም ክህልዎ ኣለዎ ኢሉ ገሊጹ እዩ 4 years they have tested it. Some of them they've bought my products before, like Emmanuel. I think he bought 2 machines for himself. Right now he bought a car. Right now he bought a motorbike. እቲ ትካል ፈጻሚ ስራሕ እውን ምስ ሚድያ ብዝነበሩ ጻንሒት ምህርትታትና ናብ ዕዳጋን ከኣተው ከም ዝደንጎዩ ንፈልጥ ኢና ነዚ እውን እቲ ቀንዲ ምኽንያት ሙሉእ ንሙሉእ ናይ ስትራቴጂ ለውጢ ንምግባር ስለ ዝወሰንና ክብል ገሊጹ እዩ እዚ ፈጻሚ ስራሕ ኣስዒቡ እውን እዚ ማለት ኣብ ካልኦት ሃገራት ተደረኸ ጽጋተኛነት ናይ ኣቑሑት ገዲፍና ኣብ ዚምባብዌ ክስራሕ ዝከኣል ኩሉ ምህናጽን ርእስና ክንክእል ስለ ዝወሰንና ክብል ገሊጹ እዩ እዚ ፈጻሚ ስራሕ ወሲኹ እውን ነዚ ውሳነና ስዒቡ ናይ ትልምና ግዘን እቲ ዘድልየና ናይ ገንዘብ መጠንን ብንጹር ኣቐሚጥና ኢና ክብል ተዛሪቡ እዩ ህዝብና እውን ክሳብ ሕጂ ንዝሃበና ትዕግስቲ እናንኣድኩ ለውጥታትን ትህልው ሽዑን ሽዑ ከም እንሕብር ኣመስጊና ክቐርብ ይፈቱ ክብል ሓቢሩ እዩ እቲ ምህርቲ ናብ ዕዳጋ መዓስዩ ዝቐርብ ንዝብል ሕቶ ድማ ክንስዕቦ ዝወሰናዮ ኣንፈት ሓድሽ ስለ ዝኾነ ነቲ ፋብሪካ እናሃንጸሉ መሬት ኣብ ምእላሽ ኢና ዘለና ኣብዚ ጎና ጎኒ ድማ ነቲ ፋብሪካ ዝኸውን ኣቑሑ ንናይ ድሕንነት ጉዳይ ክንብል ካብ ወፃእ ምምጻእ ገዲፍና ብናይ ርእስና ሃብቲ ንምህናጽ ወሲንና ኢና ካብዚ ተላዒልና እውን ነቲ ተሰርሐ ፋብሪካ ገዲፍና ሓድሽ ፋብሪካ ንምህናጽ ተላዒልና ኢና ክብል ተዛሪቡ እዩ ክቡራት ቤተሰብ ንዘለኩም ርእቶ ኣብ ናይ ኮመንት ቦታ ግደፍለይ እናበልኩ ላይክን ሸርን ብምባል ናብ ኩሉን ክባጻሕ ደገፍኩም ግለጹለይ ክብል ፈቱ